ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ጥምረት 11 ተቃወምቲ ፖለቲካውያን ውድባት ኢትዮጵያ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዘቕረበሎም ዕድመ ምንጻጎም፣ እስራኤል ኣብ ኲናት ቃዛ ንሰራሕተኛታት ረድኤት ከም ዝቐተለት ምእማናን ንፈነወ ኣልጀዚራ ክትእግድ ምውሳናን፣ ኣብ ኢትዮጵያዊት ክለብ ዝጻወት ዘሎ ኤርትራዊ ተጻዋታይ ነቲ ውድድር ብሸቶታቱ ይመርሖ ምህላውን፣ ናብ መቐለ ምብጻሕ ዝገብር ዘሎ ልኡኽ መንግስቲ ፈደራል ኢትዮጵያን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ጥምረት 11 ተቃወምቲ ፖለቲካውያን ውድባት መንግስቲ ብዛዕባ ወሰንቲ ጉዳያት እታ ሃገር ክዘራረብ ኣይደልን እዩ ብምባል ካብ ቀዳማይ ሚኒስትር ኣብይ ኣሕመድ ንዝቐረበሉ ዕድመ ዘተ ነጺግዎ። ብመሰረት ሕቶ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ትማሊ ሶኒ 1 ሚያዝያ ምስ ወከልቲ ተወዳደርቲ ተራኺቦም ዘተ ኣካይዶም፣ ኣባላት እቲ ጥምረት ግን ኣይተሳተፉን። ኣባላት እቲ ጥምረት ኣብቲ ዘተ ንኸይሳተፉ ዝወሰኑ መንግስቲ ብዛዕባ ወሰንቲ ሃገራዊ ጉዳያት ከዘራርብ ስለ ዘይደለ ከም ዝኾነ ቀዳማይ ምክትል ኣቦ ወንበር ፌደራሊስት ኮንግረስ ኦሮሞ ፕሮፌሰር መረራ ጉዲና ተዛሪቡ። ፕሮፌሰር መረራ እቲ ዝርርብ ዘይተሳተፉሉ ምኽንያት ካብ ስእሊ ዝዘለለ ዕቱብ ነገር ዘየምጽእ ምስ ተቃወምቲ ተዘራሪበ ንምባል ንይምሰል ምዃኑ እዩ ገሊጹ። ቀዳማይ ሚኒስትር ኣብይ ኣሕመድ ናብ ስልጣን ምስ መጸ ምስኡን ምስ ወከልቱን ኣብ ውሽጢ ሃገርን ወጻኢን ዝተገብረ ዘተ ፍረ ከም ዘየፍረየ ድማ እቲ ፕሮፌሰር ገሊጹ። ፕሮፌሰር መረራ ኣብቲ ምስ ገዛኢ ሰልፊ ብልጽግና ዝገበሮ ሓያለ ዝርርባት ዝተረድኦን ነገር እንድሕር ኣሎ፣ መንግስቲ ብዛዕባ መሰረታውያንን ወሰንትን ጉዳያት ክዘራረብ ከም ዘይደሊ እዩ። ሓደ ካብቶም ዘልዕሎም መሰረታውያን ሕቶታት ድማ ብፍላይ ኣብ ክልላት ኦሮምያን ኣምሓራን ሓዊሱ ኣብታ ሃገር ዘለዉ ንብዙሓት ሰባት ህልቂት ዘስዓበ ግጭታትን ኲናትን እዩ። እዚ ግጭታት እዚ ብኸመይ ብሰላም ክውዳእ ከም ዝኽእል ብዝምልከት መንግስቲ ኣይዘራረብን ኣይዛተን እውን ይብል ከም ዘሎ እቲ ሓደ ካብ ላዕለዎት መራሕቲ ተቃወምቲ ውድባት ዝኾነ ፕሮፌሰር መረራ ጉዲና ተዛሪቡ። ኣብታ ሃገር ሰፊኑ ዘሎ ፖለቲካዊ ምቅትታል ደው ምባል እቲ ቀንድን መሰረታውን ጉዳይ ምዃኑ እውን ይገልጽ። እቲ ካልእ እቲ ፖለቲከኛ ዝጠቐሶ ጉዳይ ድማ እታ ሃገር ናብ ዴሞክራሲ እትገብሮ ዘላ ምስግጋር ዝፈሸለሉ ምኽንያት እዩ። ብምክትል ዋና ኣዛዚ ሓይሊ ባሕሪ ሩስያ ኣድሚራል ቭላድሚር ካስቶኖቭ ዝምራሕ ልኡኽ ሩስያ ትማሊ ባሕቲ ሚያዝያ ድሕሪ ሰዓታት ድሕሪ ቀትሪ ናብ ባጽዕ ከም ዝኣተወ ተገሊጹ ዝነበረ ኮይኑ፣ ሎሚ ድማ እቲ ብኣድሚራል ቭላድሚር ካስቶኖቭ ዝምራሕ ናይ ሩስያ ጉጅለ ልኡኽ ምስ ፕሬዚደንት ኢሳያስ ተራኺቡ ክብል ሚኒስትሪ ዜና ኤርትራ ሓቢሩ። ኣብቲ ኣብ መንጎ ምክትል ኣዛዚ ሓይሊ ባሕሪ ሩስያ ምክትል ኣድሚራል ቭላድሚር ካስቶኖቭን ፕሬዚደንት ኢሳያስን ዝተገብረ ርክብ ኣብ ምድንፋዕ ክልተኣዊ ዝምድናን ምትሕግጋዝን ዘተ ከም ዝተኻየደን፣ ክልቲኦም ድማ ናብታ ኣብ ወደብ ባጽዕ ዘላ ማርሻል ሺፓሽንኮቭ እትበሃል መርከብ ዑደት ከም ዘካየዱን ተገሊጹ ኣሎ። ናይ ቅድም ኣፈ ጉባኤ ባይቶ ተወከልቲ ህዝቢ ኢትዮጵያ ዝነበረን ኣብዚ ቀረባ እዋን ድማ ምክትል ቀዳማይ ሚኒስትርን ሓላፊ ቤት ጽሕፈት ኣተሓባባሪ ማእከል ህንጸት ዴሞክራሲ ኮይኑ ዝተመዘዘ ኣደም ፈራሕ፣ ነቲ ኣብ መንጎ ፈደራል መንግስትን ህወሓትን ተደናጉዩ ዘሎ ፖለቲካዊ ዝርርባት ንምጅማር ንሱ ዝመርሖ ጉጅለ ናብ መቐለ ኣትዩ። እዚ ኣብዚ ቀረባ እዋን ሓድሽ መዝነት ዝተዋህቦን ምክትል ቀዳማይ ሚኒስትር ክኸውን ክኢሉ ዘሎ ኣደም ፈራሕ፣ ነዚ ስልጣን ካብ ዝሕዝ ቀዳማይ መገሽኡ ናብ ትግራይ እዩ ገይርዎ ዘሎ። ብመሰረት ካብ ትግራይ ወጺኡ ዘሎ ዜናታት ድማ ኣደም ፈራሕ ናብ መቐለ ኣብ ዝበጽሓሉ ብኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ኣቀባብላ ዝተገብረሉ ኮይኑ፣ ምስ ላዕለዎት ሰበ ስልጣን እቲ ክልል እውን ርክባት ብምክያድ ብመሰረት ውዕል ምቁራጽ ተጻብኦታት ፕሪቶርያ ኣብ መንጎ ህወሓትን መንግስቲ ፈደራልን ዝተደናጎየ ፖለቲካዊ ዝርርብ ዝጅመረሉ መንገድታት ከም ዝዳህሰሰ ተገሊጹ። እዚ ብጀካ ምክትል ቀዳማይ ሚኒስትርን ሓላፊ ቤት ጽሕፈት ኣተሓባባሪ ማእከል ህንጸት ዴሞክራስን ምክትል ፕሬዚደንት ገዛኢ ሰልፊ ብልጽግና ኮይኑ ዝሰርሕ ኣደም ፈራሕ፣ እቲ ንሱ መሪሕዎ ናብ መቐለ ኣትዩ ዘሎ ናይ መንግስቲ ፈደራል ጉጅለ ልኡኽ ሚኒስትር ምክልኻል ኣብርሃም በላይ፣ ሚኒስትር መጓዓዝያን ሎጂስቲክን ኣለሙ ስሜን ዝርከብዎም ላዕለዎት ሰበ ስልጣን መንግስቲ ፈደራል ዘጠቓለለ እዩ። ኣብቲ ምስ ሓለፍቲ ክልል ትግራይ ዝገበሮ ርክብ ብወገን ክልል ትግራይ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ሓዊሱ ኣባላት ፈጻሚት ስራሕ ህወሓት ተሳቲፎም ከም ዝነበሩ እውን ኣብቲ ብወገን ትግራይ ወጺኡ ዘሎ ዜና ተገሊጹ። ህወሓት ኣብ ዘውጽኦ መግለጺ ድማ ኣብ እዋን እቲ ዝርርብ ክልቲኦም ወገናት ፖለቲካዊ ዝርርብ ክልቲኦም ውድባት ኣዝዩ ኣቐዲሙ ክጅመር ከም ዝነበሮ ኣሚኖም ምህላዎም ክገልጽ እንከሎ፣ እንተኾነ ካብ ሕጂ ንነው ክልቲኦም ውድባት ስሩዕ ዝርርብ ክጅምሩ ከም ዝተሰማምዑ እውን ገሊጹ ኣሎ። ኣጥቃዓይ ኢትዮጵያዊት ክለብ ሃዋሳ ከነማ ኤርትራዊ ዓሊ ሱሌማን ኣብ ውድድር ኩዕሶ እግሪ ፕሪምየር ሊግ ኢትዮጵያ ብሸቶታቱ ኣብ ቅድሚት ይመርሕ ምህላዉ ተገሊጹ። እቲ ወዲ 24 ዓመት ተጻዋታይ ዝሓለፈ ቀዳም 30 መጋቢት ጋንትኡ ሃዋሳ ከነማ ቅድምን ድሕርን ዕረፍቲ ብዝተመዝገበኣ ክልተ ጎላት ብክለብ መድን ድርጅት ኢትዮጵያ 2 ብ1 ኣብ ዝተመርሓሉ ዝነበረት እዋን ኣብ መበል 58 ደቂቕ ብዘመዝገባ ሸቶ እዩ ካብ ስዕረት ኣድሒንዋ። ኣብዚ ዝሓለፈ ሰለስተ ጸወታታት ጥራይ ኣብ ልዕሊ ክለባት ድሬዳዋ 3፣ ክለብ ሻሸመነ ከነማ 2፣ ዝሓለፈ ቀዳም ድማ ቅድሚ ሓንቲ ብሓፈሻ ሽዱሽተ ግዜ ኩዕሶን ሰኪዔትን ከወሃህድ ብምኽኣሉ ንተኸላኸልቲ ክለባት ኢትዮጵያ ኣሸጊሩ ዘሎ ዓሊ ሱሌማን ንሰሌዳ ኮኸብ ኣመዝገብቲ ጎል ፕሪምየር ሊግ ኢትዮጵያ ብ11 ሸቶታት ይመርሖ ኣሎ። ዓሊ ሱሌማን ኣብ 2021 ካብ ኤርትራዊት ክለብ ቀይሕ ባሕሪ ናብ ክለብ ባህር ዳር፣ ብድሕሪ ዓመት ድማ ናብዛ ሕጂ ዘለዋ ጋንታ ሃዋሳ ከነማ እዩ ተሰጋጊሩ። ኣጥቃዓይ ዓሊ ሱሌማን ኣብዚ እዋን ነቲ ድሕሪኡ ተሰሪዑ ዘሎ ኡጋንዳዊ ኣጥቃዓይ ክለብ ድሬዳዋ ቻርለስ ሙስሌገ ብኽልተ፣ ንኢትዮጵያዊ ኣጥቃዓይ ጋንታ ቅዱስ ጊዮርጊስ ድማ ብሓንቲ ጸብለልታ ሸቶ እዩ ዝመርሖም ዘሎ። እንተኾነ ጋንትኡ ግን ካብ 16 ክለባት ፕሪምየር ሊግ ኢትዮጵያ መበል ታሽዓይ ደረጃ ሒዛ እያ እትርከብ። ነቲ ሊግ መቻል፣ ቅዱስ ጊዮርጊስን ንግዲ ባንክን ካብ ቀዳማይ ክሳብ ሳልሳይ ብምዃን ይቕልስኦ ኣለዋ። ቀዳማይ ሚኒስትር እስራኤል ቤንያሚን ናታንያሁ እስራኤል ኣብ ዝፈጸመቶ መጥቃዕቲ ብዘይፍላጥ ሸውዓተ ሰራሕተኛታት ዓለም ለኻዊ ትካል ግብረሰናይ ከም ዝቐተለት ተኣሚኑ። ወርልድ ሰንትራል ኪችን ዝተባህለ ዓለም ለኻዊ ትካል ግብረሰናይ ምግቢ ሸውዓተ ሰራሕተኛታቱ ብሰንኪ እቲ መጥቃዕቲ ኣብ ቃዛ ዘካይዶ ዝነበረ ንጥፈት ደው ከም ዘበለ ገሊጹ ኣሎ። እቲ መጥቃዕቲ ይቕሬታ ዘይግበረሉ እዩ ዝበለ እቲ ትካል፣ እቶም ሰራሕተኛታት ኣካል ናይቲ ትማሊ ሶኒ ኣብ ማእከላይ ቃዛ ካብ ዝርከብ መኽዘን ዝወጽእ ዝነበረ ቃፍላይ ረድኤት ምዃኖም ሓቢሩ። ብሓማስ ዝመሓደር ቤት ጽሕፈት ሜድያ ቃዛ ንእስራኤል ክወቅስ እንከሎ፣ ሓይልታት ምክልኻል እስራኤል ድማ ኣብቲ ፍጻመ ዕሙቕ ዝበለ መርመራ የካይድ ከም ዘሎ ኣፍሊጡ ነይሩ እዩ። ቀዳማይ ሚኒስትር እስራኤል ቤንያሚን ናታንያሁ ብቪድዮ ኣብ ዝተቐድሐ መልእኽቲ፣ ኣብ ዝሓለፈ 24 ሰዓታት ሓይልታትና ብዘይፍላጥ ኣብ ወሽመጥ ቃዛ ንጹሃት ሰባት ዝቐተሉሉ ዘሕዝን ፍጻመ ተራእዩ እዩ ኢሉ። ንሱ ኣስዒቡ፣ ኣብ ኲናት ዘጋጥም እዩ፣ ክሳብ መወዳእታ ክንምርምር ኢና፣ ምስ መንግስታት ንዘራረብ ኣለና፣ እዚ ነገር ዳግማይ ከይፍጸም ድማ ኩሉ ክንገብር ኢና ክብል ተዛሪቡ። ናታንያሁ፣ ሰራሕተኛታት እቲ ትካል ረድኤት ኣብቲ እስራኤል ዝፈጸመቶ መጥቃዕቲ ብዘይፍላጥ ከም ዝተቐትሉ ተኣሚኑ ኣሎ። ጸሓፊ ጉዳያት ወጻኢ ዓባይ ብሪጣንያ፣ ዜጋታት ብሪጣንያ ኣብቲ መጥቃዕቲ ከም ዝተቐትሉ ሓቢሩ ነይሩ እዩ። እቲ ትካል ግብረሰናይ ከም ዝሕብሮ፣ እቶም ካልኦት ዝሞቱ ዜጋታት ኣውስትራልያ፣ ፖላንድ፣ ፍልስጤምን ድርብ ዜጋ ኣሜሪካን ካናዳን ዘለዎም ውልቀ ሰባት ምዃኖም ሓቢሩ እዩ። ዝተፈላለዩ መራሕቲ ዓለም ብዛዕባ ቅትለት እቶም ሰራሕተኛታት ግብረ መልሲ ክህቡ ምጽንሖም ይፍለጥ። ቀዳማይ ሚኒስተር ኣውስትራልያ፣ ዜጋ ሃገሩ ዝኾነ ሰራሕተኛ ካብ መንጎቶም ዝሞቱ ከም ዝርከብ ምስ ተገለጸ፣ ምሉእ ተሓታትነት ክህሉ እዩ ጠሊቡ። በቲ ፍጻመ ከም ዝሰንበደን ከም ዝሓዘነን ዝገለጸ ቀዳማይ ሚኒስተር ዓባይ ብሪጣንያ ሪሺ ሱናክ ድማ፣ ብግልጺ ክምለሱ ዘለዎም ሕቶታት ከም ዘለዉ ጠቒሱ። ሚኒስተር ጉዳያት ወጻኢ ፖላንድ ራዴክ ሲኮርስኪ ብወገኑ፣ ህጹጽ መብርሂ ክካየድ እዩ ጸዊዑ። ዋይት ሃውስ እቲ መጥቃዕቲ ልቢ ዝሰብር ኢሉ ክገልጾ እንከሎ፣ ወሃቢት ቃል ባይቶ ሃገራዊ ድሕነት ኣሜሪካ ኣድሪን ዋትሰን፣ እስራኤል እቲ ዘጋጠመ ብቕልጡፍ ክትምርምር ጸዊዓ ነይራ። ፕሬዚደንት ኮሚሽን ሕብረት ኤውሮጳ ኡርሱላ ፎንደር ላየን፣ ነቶም ህይወቶም ዝሰኣኑ ሰራሕተኛታት ረድኤት ክብሪ ብምሃብ፣ ንስድራ ቤቶምን ፈተውቶምን ዓሚቕ ጽንዓት ይሃብኩም ኢላ። ነዚ ስዒቡ፣ ሞት እቶም ሰራሕተኛታት ረድኤት ኣብ መላእ ዓለም ሽም እስራኤል ዘጸልም ከም ዝኾነ ይንገር ኣሎ። እዚ ከምዚ ኢሉ እንከሎ ድማ፣ ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ናታንያሁ ሓድሽ እማመ ዕርቂ ተነዲፉ ኣብ ካይሮ ግብጺ ብዝርከቡ ተዛተይቲ ንሓማስ ከም ዝተዋህበ ሓቢሩ ኣሎ። እቲ እማመ ብዛዕባ ምቁራጽ ተኹስን ጅሆ ዝተታሕዙ ምፍታሕን ዘጠቓልል ምዃኑ እውን ተገሊጹ። እዚ ከምዚ ኢሉ እንከሎ ድማ፣ ምስ ኲናት ቃዛ ብዝተሓሓዝ እስራኤል ፈነወ ኣልጀዚራ ክትእግድ ወሲና። ፓርላማ እስራኤል ብመንግስቲ ቀጠር ዝውነን መርበብ ሓበሬታ ኣልጀዚራ ዝርከቦ ፈነወ ቻነላት ቲቪ ናይ ምእጋድ ስልጣን ዝህብ ሕጊ ኣጽዲቑ። ቀዳማይ ሚኒስተር እስራኤል ቤንያሚን ናታንያሁ ብቕልጡፍ ስጉምቲ ክውሰድ እዩ ብምባል፣ ኣብቲ ከባቢ ዝርከብ ቤት ጽሕፈት እቲ ማዕከን ዜና ክዕጾ ምዃኑ ኣፍሊጡ ኣሎ። ኣሜሪካ በቲ ስጉምቲ ሕጉስቲ ከም ዘይኮነት ገሊጻ እያ። ዝኾነ ጋዜጠኛታት ወጻኢ ናብ ቃዛ ከይኣትዉ ተኸልኪሎምሉ ኣብ ዘለዉ እዋን፣ ኣብቲ ወሽመጥ ዝመደበሮም ሰራሕተኛታት ኣልጀዚራ እቶም እንኮ ነቲ ኲናት ካብ ባይታ ክሽፍኑ ዝኽእሉ ጋዜጠኛታት ኮይኖም እዮም ጸኒሖም። ፓርላማ እስራኤል ዝኾነ ኬኔሴት ነቲ ንሃገራዊ ድሕነት ሓደጋ እዩ ዝበሎ ማዕከን ንግዚኡ ክእግድ ዝፈቅድ እማመ ኣጽዲቑ ኣሎ። እቲ እገዳ ንግዚኡ ን45 መዓልታት ክጸንሕ ምዃኑን እዚ ድማ ክሕደስ ከም ዝኽእልን ተገሊጹ። እቲ ሕጊ ክሳብ ሓምለ ወይ ድማ ኣብ ቃዛ ዝካየድ ዘሎ ውግእ ክሳብ ዝውዳእ ኣብ ግብሪ ክጸንሕ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።